ሰላምን ጠናን ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ መደብን ኣፍልጦ ከመይ ቀኒኹም ንሎሚ ድማኒ ሓደ ኣገዳሲ ኣርእስቲ ሒዘ መፅእ ኣለኹ ናይ ሎሚ ኣርእስትና ምቁፅፃር ሽንቲ ኣብ ግዜ ለይቲ ዝብል ብፍላይ ኣብ ቆልዑ ማለት እዩ ብዙሓት ወለዲ ብዙሓትኩም ንመሰረት ነታ ብዝሓለፈ ግዜ ብፅሑፍ ዘርጋሕኽዋ ሎሚ ከዓ ብቪድዮ ናባኹም የብል ኣለኹ መታን ብዙሕ ሰብ ካብ ከንብብ ምስማዕ ስለ ዝፈቱ ማለት እዩ ናይ ሎሚ ኣርእስትና ምቁፅፃር ሽንቲ ኣብ ግዜ ለይቲ ትብል ማለት እዩ ብሓፈሽኡ ክረአ እንከሎ ካብ 15 ኣዋርሕ ጀሚሩ ህፃን ቀልቀሉ ናይ ምቁፅፃር ዓቕሚ ከማዕብል ይጅምር እዚ ማለት እቲ ህፃን ነቲ ኣቐዲሙ ክቋፀሮ ዘይክእል ዝነበረ መሸንቆ መሃንቱስን ፍሕኛን ናይ ምቁፅፃር ዓቕሚ ከማዕብል ይጅምር ማለት እዩ ይኹን እምበር ቆልዑ ዝተፈላለየ ደረጃታት ምዕባለ ስለ ዘለዎም ኩሎም ኣብ ሓደ እዋን ናይ ምቁፅፃር ዓቕሚ የማዕብሉ ማለት ኣይኮነን መብዛሕትኦም ቆልዑ 2 ዓመት ምስ መልኡ እዮም ሽንቶም ናይ ምቁፅፃር ዓቕሚ ዘማዕብሉ ገና ሽዑዑ እውን እንተኾነ 50 ሚታዊት ካብኦም ጥራዮም ኣብ ግዜ ለይቲ ንፅመፆም ሽንቲ ክቋፀሩ ዝኽእሉ ናይ ደቂ 3 ዓመት ቆልዑ ከዓ 75 ሚታዊት ለይታዊ ሽንቲ ናይ ምቁፅፃር ዓቕሚ የማዕብሉ 9 ሚታዊት ደቂ 5 ዓመት ቆልዑ ኣብ ግዜ ለይቲ ንዝመፆም ሽንቲ ምሉእ ብምሉእ ይቋፀርዎ እቶም ዝተረፉ ውዑዳት ግን ኣይግድን ስለዚ ወላ ኪኖዚ ዕድመ ንዝሰጎሙ ቆልዑ እውን ሽንቶም ናይ ዘይምቁፅፃር ዓቕሚ ሳሕቲ ዘጋጥም ተርእዮ እዩ ማለት እዩ ምናዳ ካብ 5 ዓመት ንላዕሊ ዝዕድሚኦም ቆልዑ ኣብ ዓራት ምሻን ምስ ዝቕፅልዎ ንብዙሓት ስድራ ቤታት ኣሻቓሊ ኮይኑ ንርእዮ ማለት እዩ ገለገለ እዋን ዋላ ክሳብ 15 ዓመትን ልዕሊኡን ዝረገፁ ቆልዑ እውን እንተኾነ ለይቲ ብሽንቶም ጠልቂዮም ክሓድሩ ንርኢ ይኹን እምበር ካብ 5 ዓመት ንላዕሊ ንዝዕድሚኦም ቆልዑ እውን ወለዶም ከይተጨነቑ ህዲ ኢሎም ነዚ ስዒቡ ዝመፅእ ምኽሪ ተገንዚቦም ክፈትሕዎ የድሊ ሽንቲ ኣብ ዓራት ናይ ምቁፅፃር ክእለት ብ2 ነገራት ይፅሎ ብኣካላዊ ጥዕናን ምዕባለን ከምኡ እውን ኣእምሮኣዊ ምንቕቓሕን ከምዚ ልዒሉ ዝተጠቕሰ እቲ ዝቐልጠፈ ቆልዓ ካብ መበል 15 ኣዋርሒ ጀሚሩ እዩ ናይ ምቁፅፃር ዓቕሚ ዘማዕብል ስለዚ ምናዳ ካብ 5 ዓመት ንላዕሊ ምስ ዝቕፅል ኣቓልቦ ከድልዮ ግድን ይኸውን ፅቡቕ ነገሩ እዚ ተርእዮ እዚ ክፍወስ ዝኽእል ምዃን እዩ ካብዚ ተርእዮ እዚ ንምግልጋል እምበኣር ወለዲ ነዘን ስዕባ ነጥብታት ዘማእከለ ክንክን ክንገብር ይግባእ ቀዳማይ ዕቱብ ማዕዳ ወሳኒ እዩ ነቲ ቆልዓ ብዝርድኦ መገዲ ብህዱእን ተንካፍን ሜላ ከነረድኦ እንተኽኢልና ነቲ ናይ ምቁፅፃር ክፋል ኣእምሩ ናይ ምብርባር ተራ ስለ ዝህልዎ ሓጋዚ ክኸውን ይኽእል ብዙሕ ግዜ ሕንቃቐ ዝፈጠሮ ዘይ ዕቱብነት ንዕምቆት ተበግሶ ኣእምሮና ኣየንቀሳቕሶን እዩ ካልኣይ ብድሕሪ እዚ ክድቅስ ከሎ ባዞ ኣብ ጥቓ ዓራቱ ቐሪቡ ንኽሓድርን ሽንቲ ክመፅ እንከሎ ኣብኡ ክሸይንን መዓዶ ኣብታ ቐዳመይቲ መዓልቲ ኣብ ፍርቂ ምስ በፅሐ እንተተረዲእዎ ንኽመሓየሽ ኣታ ኣብዓዮ እምበር ኣይትዝሃሎ ኣብዚ እቲ ኣዝዩ ኣገዳሲ ነገር እቲ ነዚ ቆልዓ ዝከታተልን ዝመክርን በቲ ቆልዓ ኣዝዩ ዝፍቶን ዝሓሸ ተቐባልነት ዘለዎን ኣባል ስድራ ቤት ክኸውን ይግባእ ሳልሳይ ድሕሪ ሰዓት 5 ድሕሪ ቐትሪ ፈሳሲ ከይወስድ ሓብሮ ኣማስዩ ክድቅስ ከሎ ድማ ክሸይንን መዓዶን ተኸታተሎን ራብዓይ ኣብ ቀጻሊ ዝገብሮ ምዕባለ እትምጥወሉ ምክትታልን ምትባዕን ንዕውት ምንጋፍ ወሳኒ ምዃኑ ከይረሳዕካ ብዕትበት ተኸታተሎ ሓሙሻይ ጽቡቕ ተቋጺርዎ ቕንዩ ጸኒሑ እንተ ተረእይዎ ኣይትቋይቆ ከም ናፍቆት ቅንኢ ምቅያር ሓድሽ ከባቢ ወይ ድማ ገዛውቲ መግናሕቲ ወይ ምንኣሱ ምስ ዝውለዶ
ዝፈጥረሉ ቅንእን ሓያል ፍርህን ዝኣመሰሉ ኣጋጣሚታት ሳሕቲ ኣብ ዓራት ከም ዝሸይንን ክገብርዎ ስለ ዝኽእሉ ነዚኦም ክስተታት ኣብ ዝቀላዓሉ ንስምዒታቱ ክትቆፃፀሮ ሓግዞ። ካብ መጠረሽታ ነዚኦም ነጥብታት ኣብ ግምት ብምእታው ነዊሕ ክንክን ብምግባር እንተዘይተዓዊትካ ግን ምናልባሽ ዝኾነ ጥዕናዊ ሽግራት ከይህልዎ ናብ ሕክምና ብምውሳድ መርመራ ሕማም ሽኮርን ረኽ ስርዓተ ሽንትን ክንገብረሉ ይግባእ። ኣእምራዊ ዝሕታሎ ዘለዎም ቆልዑ እውን ሽንቲ ናይ ምቁፃር ዓቕሞም ደንጊዮም እዮም ዘማዕብሉ። ይኹን እምበር ቀልጢፎም ሽንቶም ክቆፃፀሩ ዘይከኣሉ ግድን ዝሕታለ ኣእምሮ ኣለዎ ማለት ግን ኣይኮነን። ስለዚ ፅፉፍ ዓራት፣ ምዉቕ መሕደሪ፣ ሕጉስ ቆልዓ ንክንውንን ንድሕርዳ ኮይና እዘን ጠቀስናያን ዘለና ምክርታት ክንክተል በዚ ኣጋጣሚ እዚ ይላቦ ማለት እዩ። ስለዚ ዝኸበርኩም ተኸታተልቲ መደብ ንኣፍልጦ ናይ ሎሚ ኣርእስትና እዚኣያ ነራ። ንድሕርዳ ፈቲኹማ ሸር ግበርዋ፣ ሳብስክራይብ ግበሩ፣ ብሓሳብ ኩልና መታን ክንዓቢ ኮመንቲ ግበሩላ፣ ንዘይፈልጡ ሰባት እውን ኣካፍሉ። እዛ ዩቲብ ቻነል እዚኣ ሓዳሽ እያ። ስለዚ ናትኩም ምትሕጋዝ ከኣነ ኣይፈልየና። ኣብ ቀፃሊ ብካልእ ኣርእስቲ ኣገዳሲ ኣርእስቲ ሒዘ ክመፅ እየ። ንኩልኩም ኣብ ዘለኹሞ ሰላምን ቅሳነትን ይምነ።